ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓድሽ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ግድቡን የጀመረው መለስ፣ ሁሉን ነገር ያደረገላችሁ መለስ። ኣብ ሓንቲ ፀሓይ ቀቲሎሞም ቀደማኹም። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን፣ ተመስገን። እሱ የስኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ክንምሃር ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓድሽ ኢልኩም ንምንታይ ማለት እንታይ ናትፅብኹም? ሕዚ ሲ ችግር የብሉን። 10,000 ክሳብ ኣቱ ናትፅብኹም ነይርኩም ንበል። 10,000 እኮ ኣቲና ሕዚ። ሳብስክራይብ ባጎር ቤዛኹም። ቤዛኹም ሳብስክራይብ ምግባር ይንረስዕ። ሕዚ ናብ ቪድዮና ክእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እስቲ ቪድዮና መጀመር ክኾን ናብዚ ኣንጀምር። እንታይ ኢሉና ኣለዉ እዚ? ታሪኸይ የፈለጡ እዩ። እሺ። ኣለና እምበር፣ እታ እሞ ክበሃል እዩ። ኣየዋ፣ ናታራ ኣሕዋት። ጸኒሐ እስኪ ክድውል። ናምንታይ ናታራ ኣይታ? ክዲ እስኪ። ኣብዚ ንሓለኹ ኣይ ነይረ እያ። ኣታ እንታይ ትሕልያ ኣለያ? ኽድ ጥፋእ። ዋይ። ተኸፈለ። ኣያ፣ ትሕት ኢልና ተሰሪሕና እንደ ጠፋእ ኢደይ ትጎርና እዋ። ኣታ ኸደ ባዕልኹም ትሰርቁ፣ ባዕልኹም ናታራ ትብሉ። ኽድ ጥፋእ ሕዚ። ኸስትህን ዲኻ ናታራ ኣይትህኒ፣ ተኣይ ገተታ እዚ። እንታይ ገተታ? ኽድ ማዕጣጥ። እንታይ ድዩ? ኧረ፣ በስመ ኣብ፣ መን ምዃነ የፈለጥኻይ ማለት እዩ። ካብዚ ኢዘ ኣይትወፂ። መን ምዃነ የፈለጥኻይ። ንስኻ ኸ መን ኢኻ ወደይ? ዳኒ ጥይቱ፣ ኣንድ ለናቱ፣ ጽሩይ ወድ። እንታይ እዩ ዝውቃጦ? እንታይ እዩ? እንታይ እዩ? መቐለ እያ ንግረይ። ዋ፣ ብራዘር። ችግር ነው የግጨማ። ተረጋጋዕ ባ። ዋዬ። ተረጋጋዕ፣ ተረጋጋዕ። ዋ፣ ሄይ፣ ሄይ፣ ተረጋጋዕ፣ ተረጋጋዕ፣ ተረጋጋዕ። እንካ ገብረካ እያ። ተረጋጋዕ። ወሶ። እንካ፣ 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 እንካ። ወስኻ፣ ኣዛ። እንካ፣ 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 እንካ። የሰማዕኻና እኮ። ኸዲኣ። ይቅርታ ዝሓ-፣ ይቅርታ። ጥይቱ ይባል። Thank you. Thank you። ብጣዕሚ እዩ። ኣብለካ እያ። ሕዚ ካብዚ ኩሉስ ብሰላም ምሃብ ኣይምሐሸካን? ካብ ንጥይቱ ተናድኻ ብእምኒ ብገለሲ ብሰላም ካብ መጀመሪኡ እናሃለየ። ሶ ዝማታ ኢሉና ኣሎ ኣሕዋት ነውራማት ገዛ። እሺ። ኣንቲ እንታይ ኮይና ሰራሕተኛ ሓሚማ? ኣንታ እንታይ ፈሊጣ? እሞ እንታይ ኢሎም ሕዚ? ኣንታ እንድዒ እንታይ እሞ ፈሊጣ ውፅኢት ይፅበ ኣለኹ ገና። ናይ ለትሽ ቤተሰብ ኣለኹም ዶ? ንሕና፣ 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 ንሕና። ዶክተር፣ እንታይ ኮይኑ እቲ ውፅኢት? ያው ለትሽ ኣብ ደማ HIV ኤድስ እዩ ዘለዋ። ለትሽ ኤድስ እኒአዋ። ኣታ እንታይ ገበረት? ጉድ ገይራትኒ፣ እዛ ጉድ ገይራትኒ። ኣንታ ነውራም፣ ብድሕሪ ሸልከፍከፍ ትብል ነርካ ዲኻ? ትጎት ፊልም ስራሕ ምስ ኸድኪ። እሰይ፣ እንኳዕ ሓዘካ፣ ፈውስ ንዓኻማ። ኣንቲ ከምኡ ይበሃል እንግዲህ ሰብኣይ ክንዲ እየ። ሓኽልኻ ትሰብሰብ፣ ኣነ ብንዳማተይ ሰብኡት እናተመካሕኹስ ብኣኻ። መንከ የልግውላቲ? ገሬ ትወርድየኹም። ገሬ፣ ሕጂ ኢና መዓረ ዝኾንና። ኣሕዋት ከቢድ እዩ እዚ ጉዳይ። ማለት ትርእዩ ኣለኹም ሰብኣይን ሰበይትን ካብ ሓደ ሩባ ይቕድሑ ድዩ ተባሃለ? በቃ ትርእዩ ኣለኹም ካብቲ መፂኦም ክልቲኦም ስድታት። ቦ፣ ኣታ ሓዳር ጉር፣ ሓዳር ጥዑም ምስሩ፣ እ? ወዲ ንጉሴ? እወ፣ ዘንበይተ ማዕረይ። ዋ፣ እስካብ ሕዚ እኳስ ብጣዕሚ ኢና ተሸዊድና። ብጣዕሚ ሓዳር ከቢድ ጌርኩም ትሓስብዎ ኣሕዋተይ ማለት እዩ። ብጣዕሚ ይቐልል። ብቻ፣ ኣይትሸወዱ። ኦ፣ ብቻ እንታይ ድዩ ዘድሊ? ዝርደአልካ ሰብ። እታ ጓል እውን ትርደአልካ፣ ወዲ እውን ዝርደአልካ ምርካብ። እሱ ባዕልኻ ሓቲትኺ ባዕልኻ መሊስኺ ዝሓፍተይ። ማለት ሓዳር ገበሮ ቀሊል ኢልኽሲ ግን ዝርደአልካ ሰብ ትስእን። እሱ እዩ ብዙሓት ሰባት ስኢኖም ዘለዉ። ዝርደአሎም ስለ ዝስእን ኣቕል ኣቢልካ ዝርደአልካ። ብቻ ንሕና ሃፍቲ ገለ ካልኣት ካልኣት መዐቀኒ ይኾነ ፍቕሪ ነው፣ ፍቕሪ። ፍቕሪ። ፍቕሪ ጥዑም፣ ሓዳር ፍቕሪ ጥዑም፣ ጥዑም፣ ሓዳር ጥዑም፣ ሓዳር ግበሩ፣ ኣይትሸወዱ። ላይክ፣ ፎሎው፣ ሼር ኣይትረስዑ። ሓዳር ከመይ ምቁርና ጥዑም ምዃኑ ድማ ንነግረኩም ኢና። ቧ፣ ብጣዕሚ ጥዑም። ብጣዕሚ ጥዑም። ካብ ምግቢ ንላዕሊ ነው። ጥዑም። ምንም ቃል የለን ንሕና ስለ ሓዳር ማለት እዩ። ብእውነት። ኣይትሸወዱ። እስካብ ሕዚ ብጣዕሚ ኢና ተሸዊድና እና ንስኹም ላ ኣይትሸወዱ። እሺ። ሓዳር ጥዑም። እሺ፣ ምስ መን ኢልኩም ግን ምስ ዝርደልካ። ያ። ቻው። ቻው፣ እሺ። ቻው፣ እዞም ኣሕዋተይ። ሓዳርኩም ዝተባረኸ፣ መርዓኹም መርዓ ኣብርሃም ሳራ ይግበረልኩም። ሓድሽ እዩ፣ ዝተመርዐው ስለ ዝመስሉ። ብምቕጻል ማለት እዩ፣ ጃጂ ንስኹም ገለ ገለ ክልቴኹም መዓር ክዳን ተኸዲንኩም ገለ ብጣዕሚ ደስ በሃሊ፣ ደስ በሃሊ። ይመችኹም። ሓዳር ከመይ ምቁርና ጥዑም ምዃኑ ድማ ንነግረኩም ኢና። ሶ ዝማታ ኢሉና ኣሎ ኣሕዋት ኣወዳት ስነ ስርዓት። እሺ። ስለምንታይ ኢኹም ኣወዳት ጓል ከላ ምሳኹም ተጠምጢማትኩም እንዳኸደት ከላስ ካልኦት ኣዋልድ ትርእዩ? ስለምንታይ ጋይስ? ኣዋልድ ከምኡ ንገብር ኢና። ኣብ ጓል ከማን ክትሓልፍ ከላ ንጓል እያ ከማን ትሪኣ። ጀስት ከምዚ ምሻሎ ከምኡ ኣለና። ኣወዳት ግን ድገርመኒ ጓል ከላ ምሳኹም ሒዝኩማ ከለኹም ካልእ ጓል ትርእዩ። እንታይ እዩ እቲ ጸገም ጋይስ? ስለምንታይ ኢኹም ትርእዩ? ዓይንና እንድዩ ከም ድሌትና ገለመለ ከይትብሉ ስነ ስርዓት ጋይስ። ኦኬ፣ ዓይንኹም እታ ምሳኹም ደላ ጓል ገዲፍኩም ናብ ካልእ ዘጠምት የብሉን። ስለዚ ከንሽዎ ዓይንኹም ስነ ስርዓት። ጽቡቕ፣ ጽቡቕ ሕቶይ ዝሓፍተይ። ኣሕዋት ዝሕቶኹም ሰማዕኹምዎ እዩ። ኣወዳትሲ ንምንታይ ኢኹም ጓል ሒዝኹም እናኸድኩምስ ጓል ካልኣይቲ ተሓሊፋስ ዜርኩም ትርእይዋ ገለ እያ ትብላ። ኣነ ከም ዝመስለኒ ኣጋጣሚ ቤተሰብ ከይትኾን፣ ማለት ዝሓልፍ ሰብ ህንደይ ቤተሰብ ሓፍትኻ ትሓልፍ ገለ ክሓልፍ ስለ ዝኽእል ርጊፅና ካብ ምሕላፍ ኢልና ኢና ዜርና ንርኢ ይመስለኒ። ካብ ዝወፃእ ምኽንያት ኣሊኩም ግን ፀሓፉ። ጋይስ፣ ዙ ስምኩም ክሕደስ እኒኦ ገለ ላለ ለጫናንቐና ወዲ ኣግንዩ እኒኹ ጥዩቕ እዩ። ኣብዚ እኒኹ ባይዘ። እሺ፣ እንታይ እዚ ናይ መታወቂያስ ምሕዳስ የድልዩ ድዩ ኣየድልዩ ይረኣዮ። ጽቡቕ እምበይተዋ ባይዘ ወይ ምትሕዳስ ጀሚርና ኢና። ኩልኹም እናመጻኹም ምሕዳስ ትኽእሉ ኢኹም። ማህደር መብራህቱ ዋይ፣ እዚ ስም እዚ ሕዚ ክትሕድስ መጺኹም። ቀጥር ከብትሩ ስም እዚ ምሕዳስ ጥራሕ ይኾን ዘሎ። ካብ ምድረ ገጽ ክጠፍኡ ካብ ልግቦም ስማት ሓደ እዚ እዩ። ስም ንህንልኽ ከይትመጽእ ባይዘ ፍረኹ። ኣሕዋት፣ ኣነ ዝሓውና ዝልገርመኒ ሲ እንታይ ዓይነት ሽም ተትሕዝ እዩ ከምዚ ኢሉ ንሰብ ዝጻረፍ? ሽሙ ሲ እንታይ ተትኾን እያ? ከመይ ሐደርኩም? ኣነ ጽቡቕ ሓዲረ፣ ግን በዓልቲ ቤተይ ትካል መዓልቲ እዩ። ትካል ሕማቕ ሕማቕ። ንምንታይ ንገሮም፣ ንምንታይ ሕማቕ መዓልቲ? ሎሚ መጀመርታ ግዜ ጓልና ትምህርቲ ከይዳ። ሎሚ ኒኮ ጓልና ኣብፂሕናያ ናብ ፕሪስኩል። ናብ ፕሪስኩል። እሳ ብጣዕሚ ተሓጒሳ፣ ሓጒሳ፣ ሓጒሳ። She said, "Bye, bye, mama, bye, ቻው፣ dada." ቻው። ግን ሰበይተይ፣ በዓልቲ ቤተይ በኻያ፣ በኻያ፣ በኻያ። ሕጂ እንታይ ክንገብር ኢና? እንድኢ ኮፍ ኢልና ንጽበ። I'll just sit here and wait, and then I'll go pick her up. በቃ። በቃ። ሽውሃ እዚ ቪድዮ ዝረእኹሞ ኢኹም። ማለት ዝሓውና ትሪእዎ ኣለኹም ወዲ ወፃኢ እዩ፣ ፈረንጂ እዩ፣ ግን ትግርኛ ልዕሌና የፅሪ ይዛረብ። ልዕሊ እዞም ትግርኛ ንዛረብ ኢና ንብል ሲ ልዕሌና ክዛረብ ጀሚሩ። እታ በዓልቲ ገዝኡ እኳ ትሪእዋ ኣለኹም ሲ እንግሊሽ ሓውስ ገለ መሊኣ ማእኸል። እሱ ምንም እንግሊሽ ዝበሃል ነገር ኣይሓውስን፣ ብትግርኛ ሙሉእ ንሙሉእ። ተካል መዓልቲ። ተካል መዓልቲ እዩ። ካብኡ ከዓ ከም ዝሰማዕናዮም ጓልና ትምህርቲ ሰዲድናያ ሲ ደቢርና ሎማዓንቲ እቲ ሕማቕ መዓልቲ ንውዕል ኣለና ገሊኦም ኢሎም፣ ግን ጓለን ንትምህርቲ ከኸዳ ዘይከኣላ ገና ንትምህርቲ ዕድመ ዘይበፅሓ ከዓ ከምዚ ገይረን ዘዕብያ ኣለዋ። ከርእየኩም እዚ ቪድዮ። ርእየ ኢሳይያስ ነቢይ በመንፈሰ ትንቢት ምስጢሩ ለአማኑኤል ወበእንተዝ ጸርሐ እንዘ ይብል ሕፃን ተወልደ ለነ ወልድ ተውህብ። በስመ ኣብ። ኣሕዋት ብጣዕሚ እዩ ዝገርም። ትርእዩ ኣለኹም ዶ እዚ ቆልዓ ሲ ምስኣ ንክቐድስስ ይፀዓዓር ኣሎ። ብቆልዑ እውን ሃልየስ ግን ምስኣ ንክደግም ርእዮ። በለነ ሰአሊ ለነ ቅድስት። ኣሕዋት እዛ ቪድዮ እዚኣ ንብዙሓት ኣዴታት ብፍላይ ድማ ትምህርቲ ክትኾን እያ ትኽእል እያ ኢለ እየ ዝሓስብ። ምክንያቱ ደቀን ከምዚ ገይረን እንድሕር ተዕብየን ብጣዕሚ ደስ በሃሊ፣ ብጣዕሚ። ስምዑኒ ንስኹም። ኣቤት። ከምዚ እንዳበልኩ፣ ከምዚ እንዳበልኩ፣ ከምዚ እንዳበልኩ ክሳደይ ስጋብ ዝጉዕጸጽ ቪድዮ ሰሪሐ ሲ ሓደ እኳ እዩ። ሓደ ሲ እውይ ሳይሞን ጭሕሚ ውፂኻ ዝብል ዘየለ። ተማሂለ ዘውፀኹዎን ጭሕመስ ንኽፉእ ነገር ክኸውን ከሎ ግን ቀዳሞት እዮም። ቀዳሞት እዮም ክፉእ ነገር ክኸውን ከሎ ንምፅራፍ ገለ መለ። ሕጂ ቪድዮ ክሰርሕ እንዴ ከምዛ ዘይነገርኩም። እው ሳይሞን ጭሕሚ ውፂኻ ኮንግራ ገለ ገለ ኢልኩም ትፅሕፉለይ ሕራይ ዶ? እሺ። ካብዚ ሓሊፍኩም ደኣ እንታይ ክትገብሩ ኢኹም? ምንም። ባዕ። ዋው፣ ዝሓወይ ብጣዕሚ ኢኻ ጭሕሚ ኣውፂኻ፣ ብጣዕሚ ነዊሑ፣ ነዊሑ። ማለት ንሕና እኳስ፣ ኣነ እኳስ ከምኡ የብልኹን። እዚ ኩሉ ጭሕሚ ሒዘ ተርለኻ፣ ብዚ ኣጨናኒቕኒ ገለሲ፣ ጭሕሚ ኣውፂኤስ ኣይብልኹን። ኣነሲ ብስሩ ምስ ሰብኣይ ክነብር ኣይደሊ፣ ኣፋትሑኒ። ተረጋግዕ እሞ ቆንጤጥ፣ ስማ ቀርኒ ገርወይቲ፣ ኣነ ለምዚ ሓዳር ገብር ኣይደሊ። ተፋትሐኒ፣ ተፋትሐኒ። ባንጤጥ፣ እስኻ ድማ ርግዕ በል። ቆንጤጥ፣ ብምንታይ ምኽንያት ኢኻ ክትፈትሑ ደሊኺ? ብስሩ ኣነሲ ሰብኣይ ኮነ ይስምዐኒ። ኣብ ክሽነ ሕጹብ ካለ ኢሉ ውዕል ሰበይታይ። ኣነ ለሲ ሰበይቲ ኮይናስ ኣይትስምዐኒ፣ ጸሕ ምስራሕ ኣይትኽእል፣ ምንም ሞያ የብላይ፣ በሸሮ ዝኾነት ሰበይቲ። እሱ ዳሲ እዚኣ መናዓይማ መንቀርሳ ኮይናትልና መንቀርሳ። በሉ ጽቡቕ፣ ክትፋትሑ እንዲኹም ደሊኹም ኔኹም። በቃ ተፋትሑ ማለት። ንፋታሕ ምሽ ኢልኩምኒ፣ በቃ ተፋትሑ። እንታይ ትብሉ ኣለኹም ንዓይ ኸዚ? ኣታ ተኳል። ሓቆም ደኣ ኮይኖም ስሉ ጸላኢ ካብ ርሑቕ ኣይመጽእ ዝብልዎ። እንታይ ገይሩ? ኔኻ ፈሲ። ማለት? ሕንቕ በል፣ ሓሳድ፣ ጻሕጻሕ፣ ቀና። በል ሽሬ ኢልካ እኒኦኻ፣ በል ውጻእ። ናይ ዋ። ሎም ገረዊት ሓዳረይ ትጉሩ፣ ሓዳረይ ትፋትሑ፣ ሓሳዳት፣ ውጻእ። ኣሕዋት እንታይ ይፍጠር ኣሎ ማለት እንታይ ገይርኩም ኣፋትሐና ኢልኩም እሞ ተፋትሑ ኢልኩም እንታይ እዩ ወይስ ክትፋትሑ ከይደለኹም ኢኹም ስእልኩም ኣፋትሕና? ወዲ ሃይለ ሰባራ ዓታሮ ከይረኽበኪ ሓሪቑ ነዲሩ። ብጊሓቱ ወፅየኒ ሓለዋ ከይረኽበኪ ጸኒሑ ብጽምዋ ኣብቲ ሸኻ ናብቲ ልሙዕ ሳዕሪ ከነዋግዕ ብምልእታ ቀትሪ ኣርኢኽኒ ከምኡ ከም ትገብሪ ታይ ምዃኑ ነጊርክኒ ፍቕሪ ሸዊት ስገም ፍቕሪ እንዳኳሰና ቀርኒ ኮይነን ኣዋልድ ዓድና ተቐልቂለን ደርፊ እንዳደረፋ ወግሐ ጸብሐ ንዓይ ክጻረፋ ጉዕ ለሚነይ ተቐልቀሊ ኣብቲ ሸኻ ምሳይ ወዓሊ ዳስ ዓድና ናብቲ ዕሙር ጓይላ ተርኪምዮም ኩለን ሰብ ነጸላ ኣጋቡዝ ዓድና ሪኦም ድሮ ትብእስ ሓዲሮም ብኸበሮ ሕልው ሓዲረኪ ተካል ሕድሮ ከይወስድኺ ገሊኦም ከታሮ። ጽናሕባ ብጣዕሚ ተመሲጥኻ ይብለካ ኣለኹ። ካብ መጠን ንላዕሊ ተመሲጥኻ እምበር ሓሪፍ ነይሩ፣ ግን ኣብ መንጎሲ ኸይዳ ብጣዕሚ። ከይወስድኺ ገሊኦም ከታሮ። ሰብኣይኪሲ ኣብ ዓራት ምስ ካሊእ ረኽብዮስ እንታይ ምገበርኪ? ሰብኣይክስ ኣብ ዓራት ምስ ካሊእ ወዲ ተትረኽብዮ እንታይ ምገበርኺ? ከቢድ ሕቶ፣ ከቢድ ሕቶ። እንታይ ምገበርኩም ኣሕዋት? ምንም ምጠየቅኮ እንታይ ትገብር ኣለኻ ኢለ። እዋ። ኣይመተናደድክን? ኣይመተናደድኩን ብእውነት። ከመይ ከመይ ናጥሽ። ሰበይትኻሲ ኣብ ዓራት ምስ ውሽማ ደቂሳ ተረኻ እንታይ ምገበርካ? ንኽልቲኦም እቲ ገዛ ዓጽየ ማለት እዩ። ብበትሪ ገይረ ውቕዕ ክውዕሎም ነይረ። ንቕተሎ ዶ? ንቕተሎ ዶ? ሰብኣይኪሲ ኣብ ዓራት ምስ ውሽማ ደቂሱ ተትረኽዮስ እንታይ ምገበርኪ? መጀመርያ እስካብ ዝውድቕ ጽበይ ነይረ። ካብኡ ግን ክላሽ ኣምፂኣ ቀትለ ነይረ። ሕለፍ እስከ ሕለፍ። እዛ ቃል እዚኣ ካልኣይ ግዜ ከይትደግማ። ኣታ ለካ ክላሽ የብለይን። ሶስቲ። እሺ ኣሕዋት፣ እዚ ቪድዮ ምስ ሰማዕኩሞ ኢኹም። ማለት ንዛ ሓፍትና ጠይቕዋ ሲ ምንም ኣይምበልክዎን። በቃ ኖርማል እዩ፣ ኣቐል ኣቢለስ እንታይ ማ ትገብር ኣለኻ ኣብዚ ኢለ ክጥይቖ ነይረ እያ። ማለት። መርሓባ ብሩኻት ዘርኢ፣ ሰበይትኻ እንድሕር ዳ ጠናስ ኮይና እንድሕሪ ደቂሻ ከላ ክትሕግዛ ኣለካ ኩሉ ግዜ። ደኺማ ደቂሻ ኣላ ሕጂ ሰበይተይ ሳምብራኒዝ ገብረ ረኣዩ ሕጂ ከመይ ጌርካ ስንከት ረኣይ ሳምብራኒዝ ደሓር ምስ ተሰት ሕጉስቲ እያ ትኸውን ደሓር ትብከ። ሰርፕራይዝ ድዩ ወይ ሳምራይዝ? ሳምራይዝ ሓሪፍ ሳምራይዝ እያ። ዘሎ ቆልዓኻ ተሓጉሹ እዩ ዝውለድ። ሳምብራኒዝ። እንታይ ኮይኑ ዝፍንቀቕ ኾነ ኣሎ እዚ? እንጀራ ድዩ ቅጫ ኣሕዋት? ከምዚኣ ጌርካ ሰበይትኻ ቅልብ። ከምዚኣ ጌርኩም ኣንስትኹም ቀልቡ ብሩኻት ዘርኢ። እንጀራ። ስቕ ኢልካ ኣይኮነን። ሕጉስ ክትብል እያ ደሓር ቆልዓኻ ሕጉስ ቆልዓ ትወልደልካ። ኣሕዋት ሓቁ እዩ፣ ሓቁ እዩ። ማለት ሃይሉ ሰሚዕኩሞ ኢኹም። ሰበይትኻ ሕጉስ ተይላሲ ሕጉስ ዝበለ ቆልዓ ትወልደልካ ኢልኩም። ሓቁ እዩ። ከመይ ትብሉ ኣለኹም ዶ? ከምዚኣ እዛ ቆልዓ እዚኣ ንዕለ። Do you love me? Yes. ቫዬ። ትፈትይኒ ዲኺ? እወ። ትፈትይኒ ዲኺ? እወ። ትወጂኛለሽ? ኣው። ትወጂኛለሽ? ኣው። Do you love me? Yes. ባይ፣ ኣይተቕኑና ባ፣ ኣይተቕኑና ባ፣ ሕደግ ባ ማለት። Do you love me? Yes. Do you love me? Yes. ኢቫዬ። ኣነ መን ድየ? ኣባት። ኣሕዋት ከምዚ እዩ ማለት ሰበይትኻ ተሓጒሳ ከምዚኣ ኢላ ቆልዓ ትወልደልካ ሕጉስቲ ቆልዓ። ግን ሕደጉ ባ ከምዚ ዓይነት ሲ እንታይ ጌርና ኢና ማለት ኣብ ዘይሓሰብናዮ ኣብ ዘይዕላማና ሲ ክንወልድ ክንሓስብ ትገብሩናስ ንምንታይ እዩ? እዚ ቆልዓ እዚኣ ርኢኻ ሲ ቆልዓ ዘይምናይ ሰብ። እሺ ኣሕዋት፣ እዚ ድማ እንታይ ኢሉና ኣሎ? ካብ ከተማ ክጠፍኡ ዘለዎም ኣወዳት። እሺ። ካብ ከተማ ክጠፍኡ ዘለዎም ኣወዳት፣ ገረዚሄር፣ ሃፍታይ፣ ወላይ፣ ገብረየሱስ፣ ገረቻል፣ ስብሃቱ፣ ብርሃነ፣ ገሪስ፣ ኣረጋዊ፣ ሃይለማርያም፣ ገረማርያም፣ ሓጎስ፣ ተኽለማርያም፣ ገብረክርስቶስ፣ ኣባዲ፣ ሃይለዝጊ፣ ኣምሃ፣ ተካ፣ ጊደና፣ የማነ፣ ግርማ። ንዓባ ሙሉእ ከተማ ዲኻ ክትወጾም? በቃ ጓል ብቻ ኣብ ከተማ። ኣይትበሃሉ ሰባት ማለት እዩ። ኣረኣእያኹም፣ ኣካይዳኹም፣ ክዳንኩምን ጸወታኹም ንከተማ ስለ ዘይምቹ ቀስ ኢልኩም ገጠርኩም ውጹ። ዋእ! እሺ ኣሕዋት፣ ናብዛ ሓውና ቪድዮ ዝረእኹማ ኢኹም። እዚ ሓወይ ተኽኢልካ እስኻ ጀምሮ። እስኻ ጀምሮ እሞ ወፂኻ ኮንካ ፀውዖ እዮም። ብምቕጻል ኣብ ቀጻሊ ድማ እንታይ ዓይነት ቪድዮ ክትሰርሐና ደሊ ኣብ ከተማ ክጸንሑ ዘለዎም ኣወዳት ኢልካ ድማ ሽም ናትኻ ኦኬ ትሓውስ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ መዘራረብቲ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ጀግና ኣብይ ኣሕመድ አባይን የምርቃቱ ጊዜ አባይን ሲያይ በቃ ስሜቱን አልቻለው፣ መቆጣጠር አልቻለም አብይ አሕመድ እና አለቀሰ። ውይ እኔን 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 ለምን በደንብ አድርጎ መሬት ላይ አንገራገረም? ጉዳያችን ነው እንደኛ። በዛ አጋጣሚ ግን ማለት ነው በጣም የምታስቁ አብይ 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 የምትሉት ያላችሁ፣ አረ በህግ አምላክ እንረጋጋ። እንዴ እድሜ ለመለስ፣ አንድ ኢትዮጵያ ብሎ ያስተማራችሁ መለስ። በትክክል አገሯን መለወጥ አለበት፣ ልማት መሰራት አለበት ብሎ ያሳያችሁ መለስ፣ የቀየራችሁ መለስ፣ ግድቡን የጀመረው መለስ፣ ሁሉን ነገር ያደረገላችሁ መለስ። ቁጭ ብድግ አላችሁ። ኧረ በስመ አብ። ኧረ ትንሽ ሰው ዋጋ ለከፈለ ህዝብ፣ ዋጋ ለከፈለ ጀግና ማድነቅ ነው ያለባችሁ። አብይ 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 ለትግራይ ህዝብም አልሆነም፣ ለአማራ ህዝብም አልሆነም። ከመጨፍጨፍ ውጭ ምንም የሚያደርገው ጥቅም የለም። ግን የኛ የሀገር ሰው ችግር አለባችሁ። ጀግናው አንድ ነገር ማወቅ ያለባችሁ በተለይ ለኛ ማለት ነው። በተለይ ለኔ፣ I don't know፣ የሌላውን እንኳን አላውቅም። እኔም ብዬ ላውራ። በተለይ ለኔ በቃ ጀግና የሚባለው አባይን ብዬ ስጠራ መለስና አብሮት የሚሰራ የነበረው ነው። መኪና ላይ ተገሎ የተገኘው ያ ጀግና ሰውዬ። ሁለት ብቻ ናቸው ለዚህ ግድብ ዋጋ የከፈሉት። አሽቃባጭ ምን ሆናችሁ ነው የምታሽቃብጡት? አብይ አብይ ብላችሁ ትሞታላችሁ። አብይ ነው እኮ ህዝባችን የጨረሰው እንዴ። ኧረ በስመ አብ። እኔስ በዚህ አጋጣሚ እንኳዕ ሓጎሰና ተጋሩዋኒ ደቂ ዓደይ፣ እንኳዕ ሓጎሰና ዋይ ዕድመ ንተጋሩ ብተጋሩ ገንዘብ እዩ። በዚህ አጋጣሚ በትግሬ ገንዘብ ነው አባይን የተገደበው። በትግሬ ገንዘብ፣ በእኛ በትግሬዎች ገንዘብ በትግሬ ጉልበት ነው የተገደበው። ማንም ማወቅ ያለበት ታሪክ የሚሰራው በዓለም ትግሬና ትግሬ ብቻ ነው። ይኸው ለዚህ ደግሞ አንደኛው ስቴፕ ይኸው በአባይ ግድብ እያያችሁ ነው። ግድቡ ማን የጀመረ? ማን ነው እዚህ ያደረሰው? ብሩስ በማን ብር ነው የተገደበው? በትግሬ ብር። በማን ስማርትነት? በትግሬ ስማርትነት። በማን ጭንቅላት? በዚህ የትግሬ ጭንቅላት። ዝም ብሎ አይደለም። ስለዚህ መመስገን ካለባቸው ስለ አባይ ግድብ እነዚህ ሁለቱ መለስና አብሮት የሚሰራ የነበረ ጢማም ግርማ ሞገሳም ሰውዬ፣ ሁለቱም ብቻ ነው በቃ የሚመሰገኑት። እነሱ ብቻ ናቸው ዋጋ የከፈሉት። እሺ ኣሕዋት፣ እዚ ቪድዮ ምስ ሰማዕኹም ኢኹም ማለት ሓቂ ክምስገኑ ዝግብኦም እቶም ዝጀመርዎ፣ ብፍላይ ድማ ህዝቢ ህይወት ዘለዎ መለስን ስመንዮ በቀለን እዮም። ክልቲኦም ክምስገኑ ይግባእ፣ ብፍላይ ብዛዕባ ኣባይ ክለዓል ከሎ ማለት እዩ። ኩላህና ኣባይ ከም ንፈልጦ ቅድሚ ብዙሕ ዓመት እዩ ተጀሚሩ። ብዓቕምና እኳስ ኣነ ይዝክር እየ፣ ብቆልዑትና ናሃለና፣ ተምሃሮ ናሃለናስ ብወለድና ይግዝአልና ነይሩ። እዚ ቦንድ ይበሃል፣ ቦንድ ይበሃል ነይሩ፣ ይግዝአልና ነይሩ ብቕርሺ ገለ ተባሂሉ፣ ንዑ መገዲ ተባሂሉስ ይግዝአልና ነይሩ። ሕዚ ትማሊ ገለ እዩ ተመሪቑ፣ ከም ሰሚዕኩሞ ትኾኑ ኢኹም። እዚ ድማ ብጣዕሚ ደስ ዝብል እዩ። ብፍላይ ድማ ከምዚ ብቆልዑትና ንሓስቦ ነበርና፣ ከምዚ ክግደብ እዩ ገለ ኢልና ቅርሺ ኣዋፂናሲ፣ ሕዚ ተወዲኡ ክትሰምዕ ከለኻ ብጣዕሚ ደስ ዝብል፣ ግን ክብሪ ንዝግብኦም ድማ ክብሪ ክንህብ ኣለና ማለት እዩ። እሺ ኣሕዋት፣ ካብዚ ምቕፃል ድማ ሓደ ብጣዕሚ መሕዘኒ ሓበሬታ ኣሎ። እሱ ድማ እንታይ ዝብል፣ ኣሕዋተይ ደቂ እኖ ኣብ ሓንቲ ፀሓይ ቀቲሎሞም፣ ቀደማኹም ደቂ ሓወቦይ ላእይ ተኩሰኒ እዩ ዝብል። እሺ ኣሕዋት፣ ብጣዕሚ ዘሕዝን እዚ ነገር ማለት ትርእዩ ኣለኹም ኢኹም ኣብ ትግራይ ገለ ዝሞት ዘለዉ ሰባት ካብ ግዜ ናብ ግዜ እናወሰኹ እዮም ዝመፁ ዘለዉ። ብፍላይ ድማ ንዝሞቱ ዘለዉ መንግስተ ሰማያት የዋርሶም፣ ነቶም ዝቆትሉ ዘለዉ ግፍዐኛታት ድማ ዝግብኦም ቅፅዓት ክረኽቡ ኣለዎም እየ ዝብል። እሺ ኣሕዋት፣ ሎማዓንቲ ሒዘልኩም መፃኹ ቪድዮ ነዚ ይመስል ነይሩ። ክሳብ ሕዚ ረኹም ምሳይ ተሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀፃሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩንለይ። ይመችኹም።